ሕራይ፣ ሽምካ መን? ሳዳት ኣሕመድ። ከመይ ውዒልካ ሳዳት? ጽቡቕ ደሓን። ከመይ ኣሎ ኩነታት? ደሓን እዩ። ደሓን እዩ? ጽቡቕ ኣሎ፣ ጽቡቕ። ጽቡቕ ኣሎ። እንታይ እያ እታ ትወዳደረላ ደርፊ? ናይ ሳሙኤል ተዓገስ፣ ኣብ ልበይ ተሰሪቱ። ኦኬ፣ ሕራይ። ጀምር። ኣብ ልበይ ተሰሪቱ ትለይለይ ቁመናኺ ዘይርሳዕ ኮይንንሎ ዕላል ምስ ጸወታኺ። ኣብ ልበይ ተሰሪቱ ትለይለይ ቁመናኺ ዘይርሳዕ ኮይንንሎ ዕላል ምስ ጸወታኺ። ማሲነ ተደዊነ ክሓስብ ብፍቕርኺ ኣብ ደም ስራውረይ ኣትዩ ዘለላዊ ንምስልኺ። ማሲነ ተደዊነ ክሓስብ ብፍቕርኺ ኣብ ደም ስራውረይ ኣትዩ ዘለላዊ ንምስልኺ። ሕራይ ሳዳት፣ ሕጂ እቲ ፈተነታት ኣሎ ቦትኡ፣ ብታሕቲ ጀሚርካ ቀስ ኢልካ ዓው ክትብል ንሰምዖ ኣለና። እሱ ግን ኣብቲ ዝድለ ፒች ኣይትበጽሕን ኣለኻ። እቲ ጠቓቕማ ድምጽኻ ሙሉእ ብሙሉእ ኣይመለኽካዮን። እቲ ስምዒት ውሽጢ ኣሎ፣ ኣብ ደገ ግን ንኽወጽእ ጥበባት ተድልየካ ኣሎ። ብሕልፊ ኣብቲ ላዕሊ ካብ ቅኒት ትወጽእ ኣለኻ። ሕጂ እዚ ኣዝዩ ረባሺ እዩ። ሰዳት ኣሕመድ፣ ቀጢን ኢኻ፣ እቲ ጎረሮ ኸኣ ረጒድ። ሕጂ ሰብ እንታይ ይጽበየካ? ረጒድ ሰብ። ሕጂ ጽቡቕ እዩ። እቲ ኣነ ክትደርፍ ትኽእል ኢኻ እዩ ዝብል። ጸገማት ቀሊል እዩ፣ ክዕረ ይከኣል እዩ። ኣሎ፣ ጸገማት ኣሎ፣ ግን ንዓይ እኹል እዩ እዚኣ መድረኽ። ስለምንታይ ድምጺ ጽቡቕ ክሰሓል ይኽእል ኢሉ እዩ ዝኣምን። ከመይ ደሪፈ ትብል ባዕልኻ እስከ? ኣብዚ ናይዚ ተዓዘብቲ ዘሎ ገጾም፣ ሓደ ደራፋይሲ ናይ ተዓዘብቱ ገጽ እንዳደረፈ ይነግሩኻ እዮም ንሳቶም። ውይ፣ ጽቡቕ ኣሎ፣ ሕጂ ቤላ ኣሎ፣ ከይዱ ሃቲፉ ገለ እዮም ዝብሉ፣ ኣብ ገጾም ይረኣዩ እቲ። ስለዚ ንስኻስ እንታይ ርኢኻ? ኣብዞም ተዓዘብቲ ርኢኻዮም ዶ? ኣየስተብሃልካን ምሽ? ኦኬ። ዝኾነ ኮይኑ፣ ድምጽኻ ደሓን እዩ፣ ክመሓየሽ ዝኽእል እዩ። ሕጂ ዝያዳ ስራሕ ይጽበየካ ኣሎ። ኣብ ቀጻሊ ካብዚ ብዝለዓለ ክተቕርበልና ተስፋ እገብር ማለት እዩ። ኣብ ውሳኔ ክንኣቱ ናተይ ንጽርቲ ኢፋል እያ ዘላ። ሕጂ እንታይ እዩ፣ ኣነ ኸኣ ክትምዕብል ደልየካ ክርእየካ ስለ ዝደሊ፣ ሰኒያ ጽቡቕ ጠቒምካላ ኣለኻ ቀዳመይቲ መዓልቲ፣ ስለዚ ክዕወት ኣለዎ። ሰኒ ታብካይ ይድለኒ። ዋ፣ ፍልጥቲ እያ፣ ሰኒ። ኣነ እንታይ ማለት ሲ ኣብ ሰኒ እያ። እንታይ ኢኹም ትብዎ? ኩሉ ግዜ ሰኒ ጥራሕ ዲኹም ትብሉ? ሰኒ ክበካ እየ፣ ግን ዝያዳ ክትተባባዕ ኣለካ፣ ዝያዳ ልምምድ ክትገብር ኣለካ። ሰላም። ከመይ ውዒልኩም? ጽቡቕ። ከመይ ውዒልካ ንስኻ? እግዚኣብሔር ይመስገን። መን እዩ ሽምካ? ኤርሚያስ። ኤርሚያስ መን? ኤርሚያስ ተኽለማርያም። ሕራይ ኤርሚያስ፣ ኣለካ ተመክሮ ቅድሚ ሕጂ? ወይ ኣብ ሽንግርዋ መጺኻ ነርካ? ወይ ስለምንታይ መጺኻ ሕጂ? ወይ ሕጂስ ቅድሚ ሕጂ ፈቲነ ይፈልጥኒ። ሕጂ ንፋልማ እየ ማለት እዩ። ናይ ተኽለ ፍጹም ግለጽለይ ትብል እያ። ኣረ፣ ጀመር ተኻለ። ግለጽለይ ፍቕረይ ግለጽለይ፣ መጠን ናይ ፍቕርኺ ግለጽለይ፣ ማዕጾ ናይ ልብኺ ክፈትለይ፣ ፍቕርኺ ግለጽዮ፣ ትልብኺ ክፈትዮ፣ ስምዒትካ ውሽጥኺ ትሕብእዮ። ተረቢሸ ጸቢቡኒ፣ የፍቅረካ የባበልኒ፣ ካብ ዓዘቕቲ ናይ ጭንቀት ኣድሕንኒ። ሎምስ ይኣኽለኪ ክሓስበሉ ማለት፣ ተፋቒርና ንንበር ከለና ብህይወት፣ ረሲዕክዮ ዲኺ መዋእል ወዲ ሰብ፣ ዋሕዚ ዘይብሉ ካብ ንግሆ ንምሸት። ሕራይ ኤርምያስ፣ ኣላትካ ካልኣይቲ ደርፊ ዕድል ዝያዳ ክሰምዓካ ስለ ዝደለኹ። ባሕሪ ከብደይ ሰፊሕ'ዩ ንኹሉ ዝጸውር፣ ልሳነይ ዘይዛረብ ንኽፉእ ዘይምረጽ፣ ብጻየይ ዝበልክዎ ክኽሕደኒ ይጅምር። ሸውሃተይ ግን ክፉት'ዩ ንኹሉ ዘቃልል። ጽቡቕ ዝገብር ጽቡቕ ዘይፍደ ከሕልፎ ዶ ተሰዲደ። ኤርምያስ፣ ኣብቲ ክትዛረብ ከነዕልል ከለና፣ እቲ ድምጽኻሲ፣ ዋዕ፣ እንታይ ከስምዓና ብውሽጠይ ከይሓባእኩ ክዛረብ ተኾይነ። ደርፊ ምስ ጀመርካ ኸኣ ካልእ እዩ እቲ ሕብርኻ። ጽቡቕ፣ ጥዑም ማለት እዩ። ጥዑም፣ ጥዑም ድምጺ። Thank you፣ ያኔል። ብሓቂ። ኣብታ ካልኣይቲ ዝሃብናካ ኸኣ ኣብቲ ላዕሊሲ ከመይ ይወጽእ ኸውን? ኣብቲኣ ብዙሕ ስለ ዘይወጻኻ፣ ላዕሊ ምስ ወጻኻ እውን ጥዑም ንዓይ። ኣነ ፈትየዮ ኣለኹ ድምጽኻ። Thank you፣ ያኔል። ጥራሕ እንታይ ክትገብር ኣለካ? እዚ ቀዳማይ መድረኽ እንድዩ፣ ካልኣይ ሳልሳይ መድረኽ እንድሕሪ ክትውንጨፍ ኮይንካ፣ ለውጥታት ዝበሃል ነገር ኣሎ። ተደጋጋማይ እንድሕር ኮይኑ እቲ ዜማ፣ እቲ ቅላጸ ሓደን ተደጋጋማይ እንድሕር ኮይኑ ኣሰልቻዊ ይኸውን። ስለዚ ብኡ ቫሪዬሽንስ ክትገብር ክትክእል ኣለካ። ኣብቲኣ እንታይ ገይረ ወይ ከኣ ብዙሕ ከይገበርካ ጸኒሕካ፣ ደሓር ቁሩብ፣ ደሓር ከኣ ተወስኽ። ኣብኡታት ዓቲብካ ስራሕ። ካልኣይ ከኣ እቲ መሳርሒ ሙዚቃ፣ እቲ ባንድ፣ ምስ ባንድ ትሰርሕ ስለ ዘለኻ፣ ዋላ ብዘይ ሙዚቃ ድረፍ ኣብዚ እምበር፣ ኣብ ነብስኻ ክህሉ ክኽእል ኣለዎ እሱ። እቲ ዋሕዚ ክፈጥረልካ ክኽእል ኣለዎ፣ እቲ ህርመት ክሕዘልካ ክኽእል ኣለዎ። ስለዚ ኣዝዩ ይሕግዘካ ማለት እዩ፣ ነቲ ዘለካ ትሕዝቶ ዝያዳ ከተቕርቦ። ነዚ መድረኽ እዚ ግን ብቑዕ ኢኻ፣ ሰኒ ካባይ ሂበካ ኣለኹ። ሰኒ ካልኣይቲ። ሳልሰይቲ ሓፋስ ሰኒ። የቐንየለይ፣ የቐንየለይ። Thank you፣ የቐንየለይ። ሰላማት። ሰላማት። ከመይ ኣለኺ? ጽቡቕ። መሽም መን ክብል? ቅሳነት። ቅሳነት መን? ጎይቶም። ጎይቶም መን? ጸጋይ። ቀጽሊ። በኺት። ድሕሪኡ ኸ? ኣዋዝጊ። ኣረ፣ ይኣኽለኒ። ኣረ፣ ጀምሪ። ናፊቐኒ፣ ኣነስ ናፊቐኒ፣ ዘኪረኒ፣ ኣነ ዘኪረኒ፣ እቲ ዝኣምኖ ፍቕረይ ምስ ከደ ጥልመት ስዒርዎ። ዘኪረኒ፣ ኣነ ዘኪረኒ፣ ናፊቐኒ፣ ኣነስ ናፊቐኒ፣ እቲ ዝኣምኖ ፍቕረይ ምስ ከደ ጥልመት ስዒርዎ። ምጻኒ ኢለ ንኸይጽውዕ፣ ምስ ኣበኻ ግን ናብ መን ክጠርዕ? ኣታ እዚ ፍቕሪ ኣምዑተይ ሓሪረ፣ እንታይ ክገልጽ ኣስፊሐ ዘርዚረ? ልበይ ምሳኻዩ ኣይቆረጽን ተስፋ፣ የብለይን ኣነ ከማኻ ሓለፋ። ጨኪንካለይ ዲኻ ብሓቂ ብሓቂ፣ እንዳረኣኻኒ ኣብ ስቓይ ክበሊ? ለይቲ ይኹን ቀትሪ የንቀጥቅጥ ይብህርር፣ ፍጹም ኣይከኣልኩን ቀሲነ ክሓድር። ፍቕሩ በርቲዑኒ ስኢነሉ ዓቕሊ፣ ምፍቃረይ ኮይኑኒ። ካልኣይቲ ዕድል ክበኪ። ምልኩዕ መሪጽካ ኣይኮነን ቁም ነገር፣ ስርሑ ተረኣኻስ ጠባዩ ይንገር። ኩነታት ሓቲትካ ስድርኡ እዮም ብላሽ፣ ኣየናይ መሪጸ ነየናይ ይሓይሽ? ኣቱም ሰባት ንበይነይ እጽለል ከይህሉ፣ ኣእዛንካ ዘጽምም ይመጸካ ትወረይ ሰላምታ ዝኸልእ ናብ ሓንጎል ናዕገርግር ኣዒንቱ ዘዋርዩ ናብ ሓደይ ዘይቀውም ኔናይ መሪጸ ኔናይ ክቐድም። ቅሳነት ማለትሲ እቲ ድምፅኺ ጥዑም እዩ። ኣጠቓቕማ ናይ ኣደራርፋ ናይቲ ኣጠቓቕማ ናይ ማይክሮፎን፣ እቲ ቴክኒክ ዝተጠቐምኩሉ፣ ንሱ ከማን ኣይጸላእክዎን፣ ጽቡቕ እዩ። ምናልባት ኣብቲ ኣመራርጻ ናይቲ ሜሎዲ፣ እቲ ደርፊ፣ ንሱ እቲ ልክዕ መፍትሕ ምሳኺ ዝኸይድ ናይ ምምራጽ፣ እሞ ደሓር ምእንቲ ኣዝዩ ከይቀጥነኪ፣ ንሱ ኣብ ምምራጽ ጥንቃቐ ክትገብሪ ይግባእ እብል። ብሓፈሻዊ ኣዘራርባ ግን ጽቡቕ ኢኺ ኣቕሪብኪ። ውሳኔ፣ ውሳኔ፣ እስኪ ብ ካልኣይ መድረኽ ክንርእየኪ። ስለዚ ሰኒያ ማለት እዩ ናተይ ውሳኔ። ካልኣይቲ ሰኒ። ሳልሰይቲ ሰኒ።